السلامات، كوبراتير تراين كم تكونون ازي انا حاكم تسفرون دقابر ارترا ليبرال ديمقراطي اللو محزركم اتعدر لهو بزعبات يحقنيا ترقمنا ارترا نمت برأي ونربات بزوح كاب سمارنا ارترا مالت بزوح كايح مالتيو كابتنا كايح بحر الزركاب ناي ألغي وي حبري استوسده يقل زول بزوح نقرات اللو جين قد حق تمتقنا تي ارتراز بل كاب تنتاوي قالنا غريخ كوينو زي قال زدماني اباي تازلو ارتيريا زبحالي بي قوانقا غريخ ارتيريا مالت قيح زبحال كوينو جين اتيا كتما سلمتا قيح لو ما نعوم نتيم غريخ زملكت كوينو بتقزيتي زيا ابسيدي تريواد لهم ارتيريا የሃያል ከተማ ከምርስ ከተማ ጥንታዊት ስለዚህ ነበርት እጪም ነበርታ ወይ በሐፈሻ ግሪካውያን እና ዓለም ብዝጎዝሉ ዝነበሩ ቅድሚስ 2053 ዓመት ኒ ሰፊህ መረታት ግዛት ነርወም ማለት ነው። ስለዚህ ነት ዝበጽሆ ዝነበሩ መረት ማኒ መትናቶም አስማት ይህቦነረም እጂቲያ ኤርትራስ ምሃል ማለት ነው። ንምንታ የግድሰና ቀድሚ ንምፅራ ናብነት ከምዚ ትሪወደለኹም ሰራኢ ማለት ብስም ኤርትራ ብዙሕ መስዋዕት ከፊልና ብስም ኤርትራ ብዙሕ ገባና ተፈፂሙ ክሳብ ሕጂ እውን እቲ ስቅያትና ብስም ኤርትራ ዝግበር ዘሎ እዩ። እዚ ነገር እዚ ብስም ኤርትራ ማለት ሃገራውነት እዩ። ንሕና ኤርትራውያን ድማ ትርጉም ኤርትራና ክሳብ ሕጂ ዘይፈለጥና ኢና ብስም ኤርትራ ዝኽሉ ብልዕልና ገበን ዝወርድ ዘሎ በቲ ሓደ ከዓኒ ብስም ኤርትራና ኩላትና ንስ እቲ ከቢድ መስዋዕቲ ከፊልና ከቢድ ብረታዊ ቃልሲ ካይድና ሕጂ እውን እትንገብሮ ዘለና ቃልሲ መቐፀልታ እዩ። እምበኣር እቲ ሓቀኛ ኤርትራ ኣብ መሬት ግሪክ ትርከብ ንምልላይ ክቡራት ኤርትራውያን እስከ ናብቲ ጂኦግራፊካዊ ካርታ ክመልሰኩም ማለት እዩ። ከምዚ ትርእይዎ ዘለኹም ኤርትራ ትበሃል ኣብ ዘላ ማለት ሕጂ እዚኣ ኤርትራ ሓንቲ ከተማያ ወደባዊት እያ። ስለዚ እዚኣ ኤርትራ ኣብዝላትና እንትጣ ዕቢና ርኢናያ ወደባዊት እያ ንእሽተይ ኣዝያ ንእሽተይ እያ ትመስል ዘላ። ስለዚ እዚኣ ከተማ ኣዝያ ወደብ ንእሽተይ እያ። ብዛዕባኣ ዝምልከት ስፍሕ ዝበለ ኣብ ቀፃሊ ሒዘልኩም ክመፅ ሕጂ ግን ኣበይ ከም ትርከብ ጥራሕ እዩ ዝያዳ ማለት እዩ። ደሓን ትመስል ንማእከላይ ቦታ ንእሽተይ ከተማ እያ ወደባዊት እያ ትመስል ናይ ግሪክ ማለት እዩ። ሕጂ ስለዚ ዓባይ ከተማ ኣይኮነትን ኣብ ግሪክ ድማኒ ኣብዚ ትሪእዎ ዘለኹም ኣብ ግሪክ ቦታ ኣላ። ሕጂ ኣብ ግሪክ እውን ከምዚ እናርአና መፅእ ከለና ግሪክ ዓባይ ሃገር ኣይኮነት ብሓፈሻ ክንሪኢ ከለና እዚ ግሪክ እዩ። ምስ ግሪክ ኣልባንያ ትደባብያ፣ በዚ እውን ኣልባንያ ኣላ ብመሬት፣ በዚ ብቱርኪ እውን ኣላ፣ ቡልጋርያ ኣላ፣ መቄዶንያ፣ እዚአን ከተማታት እዚአን ኣለዋ። ምናልባት ዝያዳ መፅሓፍ ቅዱስ ወይ ቁርኣን እውን ዝውትሩ ቦታ እዩ ማለት እዩ። ስለዚ ካብዚ ኣቴንስ እያ ዘላ እንተዛሪእናያ ካብ ኣቴንስ ንሰሜንያ ዘላ። ስለዚ ካብዚ ከተማ እዚ ግሪካውያን ከተማ ኣቴንስ መቸም ከም ፈልጦ ካብተን ዓበይቲ ጥንታውያን ከተማታት እየን ማለት እዩ። ንበዕሉ ዝተሰሎንቀ ገለ ዝብል ኣብ መፅሓፍ ቅዱስ እውን ንሪኦ ኢና። ስለዚ ካብ እዚ ከተማ ዝተበጊሶም ማለት እዩ እቲኦም ግሪካውያን ኣዝዮም ሓያላት ከለዉ ብባሕሪ በዚ ያቢሎም ብግሪክ ብትርኩዲ ብመሬት ወይ ከዓ ብባሕሪ ቢሎም ናብዚ ብካይሮ ቢሎም ማለት እዩ ንቀይሕ ባሕሪ ንግዲ የካይዱ ነይሮም እዮም። ስለዚ እዚ መሬት እዚ እዚ ባሕሪ እዚ ካብዚ ቀይሕ ባሕሪ ሎሚ ሬስ ዝበሃል ዘሎ ትሬስ ሕጂ ካብኡ ድመፅእ ሬድ ማለት ኤርትሪያስ ማለት እዩ ካብቲ ኤርትሪያ ዝብል ሒዙ። እዚ ሬድ ስጋ ብዚ ቦታ እዚ ጋልፍ ኦፍ ዓደን ሓሊፉ እዚ ብምሉእ ህንዳ ውቅያኖስ ዝትርእዎ ዘለኹም ኤርትሪያን ሲ ይብልዎ ነይሮም ቀይሕ ባሕሪ ይብልዎ ነይሮም ማለት እዩ። ስለዚ ኤርትራ እቲኦም መሰረቱ እዚ ክኸውን ከሎ ብስምቲኣ ኣብ ግሪክ እትርከብ ከተማ ዝወፀ እዩ ማለት እዩ። ግሪካውያን ኣብቲ ግዜ ተሓያላት ኮይኑ ከዓኒ
ነቲ ዝረገፅዎ መሬት ብስሙ ከውፅሉ ባህርያዊ ዝኸውን ዘሎ ሕጂ ስለምንታይ እዚ ቀይሕ ባሕሪ ሬድ እንትኣ ተባሂሉ ንሕና ንኩሉ ቀይሕ ባሕሪ ኣይንውንን ያ ገለ ክፋል ኢና ንውንን። ምክንያቱ ቀይሕ ባሕሪ ሱዳን ኣላ፣ በዚ ስዑድ ዓረብ ኣላ ትውንኖ፣ ግብፂ እውን ትውንን እያ፣ እስራኤል እውን ኣለዋ ተዘትጋጌ ማለት እዩ። ኣብዚ የመን እውን ኣላ፣ ጅቡቲ ላ ማለት እዩ። ኣብዚ ናይ ቀይሕ ባሕሪ ጅቡቲ ኣብ ጫፍያ ዘላ። ስለዚ እቲያ ኤርትራ ምናልባት እቲኦም ኢጣልያን ክገዝዋ ከለዉ ካብቲ ናይ ጥንታዊ ስም ተበጊሶም ነዚ ኤርትራ እንብሎ ዘለና ሕጂ ስም ሂቦማ ክኾኑ ኦፍኮርስ ምስ እዮም ሂቦማ። ስለዚ ንሕና ብዙሕ ኣብ ናይ ካብ ቋንቋ ግሪክ ዝመፀ ቃል እዩ ኤርትራ ማለት ቀይሕ ማለት ገለ ክንብል ከለና ሂስቶሪካል ምትእሳር ከም ዘለዎ ክንፈልጥ ከም ዘለና። ኤርትራ ማለት ቃል ንቃሉ ተበፂና ቀይሕ ማለት እዩ። ኤርትሪያ ማለት ቃል ንቃሉ ቀይሕ ማለት እዩ። ቀይሕ ማለት እዩ ቃል ንቃሉ ቀይሕ፣ ከምዚ ጃዓድ ቀይሕ ገለገለ ንብሎ ዘለና ቀይሕ ማለት እዩ። እምበኣር ናብቲ ከምቲ ዓንተቦ ዝገለፅክዎ ማለት እዩ እዚ ቦታ እዚ ካብ ግሪክ ተበጊሶም ቀደም ድሓር እውን ሮማውያን ማለት እዩ ግሪካውያን ቅድሚ ሮማውያን እኔሮም ኢታ ሮማውያን ድማ እዚ መስመር ንግዲ ይጥቀሙሉ ነይሮም። ኣዱሊስ ካብቲአን ወደባዊት ከተማ ዝነበረት ኣብቲ ግዜቲ ማለት እዩ። ስለዚ እዚኣ ወደባዊት ከተማ ኣዱሊስ ስለዝነበረት ኢታልያውያን እውን መሬት ኤርትራ ምስ ገዝኡ እዚ ሕጂ ኤርትራ ዘሎ ምድረ ባሕሪ ኤርትራ ዝብል ስም ከም ዝሃብዋ ግን ክንፈልጦ ዘለና እዚ ኤርትራ ዝብል ንህለ ገፊሕ መሬት ይውንን ከም ዝነበረ ገፊሕ ግዛኣተ ማያዊ ግዝኣት እውንን ከም ዝነበረ ኣብዚ ንሪኦ ኣለና ማለት እዩ። ኤርትሪያን ሲ ቀይሕ ባሕሪ ማለት እዩ። እዚ ሕጂ እቲ ዝዓበየ ክፋሉ ህንዳ ውቅያኖስ ወይ ኢንዲያን ኦሽን ተባሂሉ ኣሎ። ኣብዚ ሕጂ ክልተ መወከሲ ፅሑፋት ኣሎ ብዛዕባ እዚ መስመር ንግዲ። ሓደ ኣብ 169 ቅድሚ ልደተ ክርስቶስ ዝተፅሓፈ ፅሑፍ ኣሎ ወል ዶክመንት ኣብ ቃል ማዓልቲ ሒዘልኩም ክመፅየ ከምኡ ውን ኣብዚ ፐሪፕለስ ኦፍ ዘ ኤርትራያን ሲ ዝብል እዚ መብዛሕትኡ ኤርትራውያን ንፈልጦ ኣብ ኣዱሉስ ዝተረኽበ ገለ ዝብል ንኣዱሉስ ሜንሽን ዝገበረ እዩ ማለት እዩ። ስለዚ ነዚ ክንፈልጦ ፅቡቅ እዩ። እቲ ቀይሕ ባሕሪ ዝብል እምበኣር መሰረቱ ግሪክ ከም ዝኾነ ግሪካዊት ከተማ ከም ዝኾነት እቲዮም ግሪካውያን ድማ ነቲ ሶም ዝረግፅዎ ነብር ግዝኣት ቀይሕ ባሕሪ ከም ዝበሉ ቀይሕ ባሕሪ ኢሎሞ ነይሮም። ኢጣልያውያን ድማ ነቲ ስም ከም ብሓድሽ ነቲ ግዝኣት ናቶም ኤርትራ ኢሎም ሰሚዮ ሞ። ስለዚ ኤርትራ ግሪካዊ ምበቆል ዘለዎ ከምምዃኑ በዚ ኣጋጣሚ ክሕብር ዝስብለኒ ይቐኒለይ።